ይሄ ጎበዛይ፣ እንታይ ደኣ እዘን ናይ መናእሰይ ሳንቡእ ጠሊመናኻ ድየን? ዘለኒ ጥሜት ከይኣኽለንስ ናባኻ ክመጽእ ከኣ ክንድዚ ክደክም። መን ምምጻእ ኢሉካ? እዚ ናይ ስራሕ ቦታ ምዃኑ ትርስዖ ኢኻ። ሓቂ እዛ ዘረባ ዶ ቀጻሊ ትደጋግማ ኣለኻ? ኩላትና እኳ ሰራሕተኛታት ኢና። በይንኻ ዲኻ ትሰርሕ ዘለኻ? እዋ፣ እሞ ናይ ብሓቂ ሰራሕተኛ እንተኾንካ ንምንታይ ኢኻ ኣብዚ ናይ ስራሕ ሰዓታት ኣብ ስራሕካ ዘየለኻ? ናትካ ጸገም እኮ ዝኾነ ስራሕ ኣብ ቤት ጽሕፈት ኮይንካ ዝስራሕ ጥራሕ እዩ ዝመስለካ። እታ ናተይ ትብላ ደሞዝካ እትኽፈለላ ስራሕ ግን ኣብ ስራሕካ ኮንካ ንዝመጹኻ ሰባት ጉዳይ ምስላጥ ስራሕካ። ምናልባት ኣነ ዘይፈልጦ ኮለል እንዳበልካ ምስራሕ እንተጀሚርካ ግን ንገረኒ። ወይለይ። ኣታ ኣላትካ እባ ከኣ እታ መታለሊ ስራሕካ። ኮለል እንዳበልካ ክትሰርሓ ከም ዘላትካ ርስዕ ኣሎ። ርኢኻ? ልቢ እንተሓደረ እዩ ዝበቁል ክብልዎ ከምዚ ናትካ እዩ። ሎሚ ሎሚ ክትልብም ትጅምር ኣለኻ። ሰብ ክነብር እንተ ደኣ ኮይኑ ክልተ ሰለስተ ስራሕ ክትሰርሕ እዩ ዘለካ። ክልተ ሰለስተ ስራሕ ዳምዳም ኢልካ ገንዘብ ክትእክብ ተጀሚርካ እሞ ርግጸኛ እየ ካብታ ሳልሰይ ስራሕካ ክትዕርፍ ምዃንካ። ኣየነይቲ ሳልሰይቲ ስራሐይ? ናይ ብሓቂ ድያ ሳልሰይ ስራሕካ ጠፊኣትካ? ልመና፣ ክንብንና፣ ገንዘብ ባሪያ ኣለ። እዚኣ ባለቃሓና ኣብ ደሞዝ ክበካ እየ። እዚኣ ስራሕካ እንደ። መቸም ንእሽተይ መንገዲ ተረኺብካ ስቕ ኢልካ ክትኩኖ። ሄሎ። ኣዋ። እሺ፣ ሓራይ፣ ሓራይ። እሞ ኣነ ሕጂ ኣኼባ ኣላትኒ ክገድፈካ። ካልኣይ ኣብ ናይ ስራሕ እዋን ኣብ ስራሐይ ኣይትምጻኒ ኢለ ክንደይ ግዜ ነጊረካ እየ። በጃኻ፣ ኣነ እዚ ናትካ ቫይረስ ክሓልፈኒ ይደልኒ ከይትልክመኒ። ወይለይ እዛ ወዲ፣ ትም ኢለ ዝሰማዕኮስ ትም ኢላ እባ ኣይትፍኖ። ኣነ ዝፈትወካ ዓርከይ ስለ ዝኾንካ፣ ከመይ ሓዲርካ፣ ከመይ ውዒልካ፣ ብኣካል መጺአ ክብለካ ስለ ዝደለኹ እየ። ሰሌ ዓርከይ፣ ኣብ ደሞዝ ዝምለስ ደኣ ገለ ዘይትርእየለይ። ናይ ብልቤ ጥር ትብል ሳንቲም የብለይ። ብጥሜት ክወድቕ እየ ዘለኹ። ንገዛ መምለሲ ናይ ኣውቶቡስ ከማን የብለይ። ትማሊ ደይኮንካን ደሞዝካ ወሲድካዮ? እንታይ ክትኸውን ደለኻ? ዝቐደመ ዘይመለስካዮ ሕጂ ከኣ ካልእ ተወሳኺ ደሊኻ? ኣታ እንታይ ኢኻ ወደይ ንስኻ? ንሱ ደኣ ጠቒሊሉ ሕሳብካ ክኸፍለካ እንድዩ። ነዘን ዘይጠቕማ ኣዊትካስ ክንዲ ሰሚናር ትገብረለይ? ደሓር ከኣ እቲ ተዋርደንን ጸርፈንን ኣብ ጣውላ ተነወራርዶ ኣነ ዝእውደካ ምበዝሐ። ሓቂ። ብድሌትካ ኣወራርዶ፣ ኣነ ዝእውደካ ገንዘብ ንዝመጽእ 100 ዓመታት ከማን ከፊልካ ኣይትውድኦን ኢኻ። ያ በጃኻ ኢለካ። ሕጂ እሞ 5 ደቂቕ እንተጸኒሐ ኣብዛ ቤት ጽሕፈትካ ክወድቀካ እየ። ሽኮርያ ከይትለዓለኒ። ግደፈና በጃኻ ኢለካ። ዋ፣ ንስኻ ንባዕልኻ ሽኮርያ ሽኮርያ ኣላትኒ ክትብል? ኣታ እንታይ ትገብርና ሰባት ኢና ወደይ። ብዝኾነ፣ እዚ እውን ከም ዘይትመልሰለይ ይፈልጥ እንዴ፣ ግን ናይቶም ስድራኻ ምረቓ፣ ፈጣሪ ኸኣ ንጽድቂ ተኾነኒ። ነዘን ዘይጠቕማ ሂብካስ ክንዚ ዲስኩር ተብዝሕ። ደሓር እሞ እንዳ ሰምሃር ኣራኽበና። በቃ፣ ንዓና ንስድራኻ ኣሰንኪርካስ ንሰምሃር ከኣ ክተሰንክር። ካብ ድኻ ስድራ እንተ ደኣ ተወሊድካ፣ ኣምዲ ሃብታማት ጽግዕ ኢልካ ከብድኻ ኣልየለይ ምባል እዩ። ሳብሪ፣ ናይ ገዛ ይትሓትት። እንታይ ሓቲትክኒ? ወዲኤ ምሽ ኢለኪ። መዓሰይ? ብጣዕሚ ወይ። እንታይ ትጥምትኒ? ኢሉ ክፈትዮ። ሓንሳእ ማዕጾ ክፈቲ ትብሊ፣ ሓንሳእ ዕዮ ገዛ ትብሊ፣ ሓንሳእ እዛ ቴሌቪዥን ትወዳእ። ብቻ ሰማር ሓፍተይ። ወይ ማዕጾ ክፈቲ ወይ እዛ ቴሌቪዥን ከጥፍኣ እየ። እንታይ ትጥምትኒ? ኢሉ ክፈትዮ። ዋ። የላ። ኣይ ሜሪ። እወ። ጽቡቕ። ንገዛና ምምጻእስ ክንዲ ሰዓታት ወስደልኪ? ሓራይ በል ቀልጥፊ ድሮም ይጽበየኪ ኣለኹ። ሓራይ ቻው። ቻው። ሰምሌ። ንሓንዶ፣ ከመይ ኢልካ? ሰናይ። እንታይ ደኣ? ስራሕ ገዛ ኣይተወደአን ድዩ? ኣታ ሰሌ ሓወይ፣ ምስዛ ቆልዓ እንታይ ስራሕ ገዛ ክውዳእ ኢልካ እዩ? እምቦ። ሕጂ ኸኣ እዚ ናይ ገዛ ምሳሕ ናበይ ኣላጊብክዮ? እይ ሳብሪ፣ ትምህርቲ ከመይ ኣሎ? ደሓን እዩ። እዚ ልኡኽ ግን ዋላ ኣይከኣልኩዎን ሰሌ። ስለዚ ልኡኽ በዝሓኒ ስለ ዘሎስ ኣየጽንዕን እየ ዘለኹ ዲኺ ትብሊ ኣለኺ? ኣንታ ሰሌ፣ መጽናዕትን ልኡኽን ብሓደ ኣይከዱን እዮም። እንታይ ጥራ እስኪ? እስከ ንዑ ዝኸፈል። እንታይ እዚ? እንታይ እዚ? እዛ ጥራዝ ኩላ ኤክስ መሊኣ። በቃ፣ ነዛ ቴሌቪዥን እያ ተኸታቲላ ትውዕል ዝመስል ሓወይ። ጉድ እኮ እየ ረኺበ። ማዕጾ ክፈት ኢለክስ ክንዲ ዝተማርሪ? ኣብዚ ገዛ ክንደይ ሻዕ ድዩ ማዕጾ ዝኽፈትን ዝዕጾን? እዚ መንበሪ ገዛ ድዩ ዋላ ምምሕዳር ቤት ጽሕፈት? ገሪሙኒ ኣሎ። ኣነ ዋርድያ ስራሕ እንተዝጅምር ምሓሸኒ። ሕጂ ብጀካ ንሰሊስ ንመን ከፊትኪ? ርኢኻ? እንታይ ክብለካ ጸኒሐ? ሳብሪ፣ ካባኻ ሓሊፉስ መን ይኸፍቶ? ንዒ እስከ በጃኺ ክፈትዮ። ውይ፣ እዚ ኤሌክትሪክ ሕጂ ተዝወስዳ ጽቡቕ ነይሩ። ውይ፣ ኣነ። ኣታ ሰሊ ሓወይ ተዋሪደ እየ ዘለኹ። በቃ እዚኣ እያ ናብራይ። ኣብቲ ትምህርቲ ዘረባ ድዮም ዝምህርዎ ዋላ እንታይ እንድዒ። ማዕረ እኮ እያ ትምልስን ትዛረብን በቃ። ኣታ ተሃንከ ረኺብኪ ኮንኪ ክንዲ ትዛረብ ዘለኺ እምበር ከም ሳብሪን ጥዑም ዕላላን ጥዕምቲ ቆልዓን ኣበይ ክትረኽቢ? ኣታ ጥቑ እኮ ኣቢላትኒ ዘላ። እውይ ሳብሪ፣ ኣይስክሬም ረሲዐ እንደ መፅየ። ኣይትሓዝኒ። ኦኬ። ኣቤት ክትርስዕ መዓት ኢኻ። ሎሚ ሓምሻይ መዓልትኻ ረሲዕካዮ። ንዓይ ክትርኢ ከለኻ ዲኻ ኣይስክሬም ዝክሮ? ሳብሪን፣ ምስ ዓበይቲ ትመላለሲ ምሽለኪ? ውራይ ጥራዝኪ እስከ ግበሪ። ውይ፣ ወዲኤ ምሽለኪ። ሓድሽ ዕዮ ገዛ ምውዓል ክትፈጥሪ። ዋ። ስምዓኒ እንዶ፣ እዚ መልጉም ናይ ካምቻኻ ተመዛቢሉ ኣሎ። ርኢኻዮ ዲኻ? መን ኢኻ ባእስኻ ንዓይ? ኣደይ፣ ናይ መዋእለ ህጻናት ኣላዪ፣ ሶሪ ጓለይ ሳብሪን ሽኮር ንዓኻ ኣለኪመኪ። ኣነ መዋእለ ህጻናት ኣይኮንኩን ዝመሃር። ናይ ብሓቂ እኮ። ዋ፣ እንታይ ክትገዝኦ ከለኻ ርኢኻ፣ ዓቂንካ፣ ፈቲንካ ዲኹምካ ትዕድጎ? ምዃን ሓቅኻ ኢኻ። ሰብ ብዝህበካን ብትኳቦን ኢኻ ትናበር ኢኻ። ሕራይ ቀይሕ መስቀል ሰሚዕናልካ። ግደፎ እሞ እዚ ሕጂ ናይ ጃኬት ነገር። ብዛዕባ ራህዋ ክዛረበካ ደልየ። እንታይ? ብዛዕባ ራህዋ እንታይ ሓድሽ ነገር ኣሎ? እንታይ? ክትምርዓው ትሓስብ ኣለኻ ድያ? ውይ፣ ኣታ መን እዩ ክምርዖ? እዋይ ንስኺ ኸኣ ንእሽተይ ጫፍ ረኺብኪ ጥልቕ ምልቕ ምባል ክትፈትዊ። ወራይ ሻሂ ጌርኪ ዶ ምኸድ? ኣቤት! እወ። ኣብ ገዛይ መጺኻስ ብዛዕባ ሻሂ ኸኣ ትዛረብ ኣለኻ? ንስኻ እኮ መሕፈሪ ይብልካን። ሕራይ ቀጽል እስከ ትዕላልካ። ሕራይ ክነግረኪ እየ። ምልጋጽ ግን የለን። ኣረ ኣቤል ሓወይ። ህይወት ባዕላ ኣላጊጻትልካ ከላስ ንሕና ክነላግጸልካ? ራህዋ። ንራህዋ ክገድፋ ደልየ። በዚ ምኽንያት ከኣ ምስ ክልቴኹም ክዛረብ ዘይደሊ። ሕራይ ኣቤል ሓወይ፣ ሶሪ፣ ቀጽላ ትዕላልካ። እምበርከ ንስኻ ምስ ራህዋ ትወጽእ ነይርካ ዲኻ? ማለትሲ ምስ ራህዋስ ፍቕሪ ነይርካ ድዩ? ኣታ ኣቤል፣ ራህዋስ እንታይ ይወጻ? መልክዓ፣ ጠባያ፣ ልቦናኣ፣ ቁመታ፣ ዋእ፣ በጃኻ ኣይትግደፋ። እሞ ንሱ እኮ እዩ እቲ ጸገም። በቃ ከምዚ ዓይነት ጠባይ ክጻወሮ ኣይከኣልኩን ዘለኹ። ብሓንሳብ ከተማ ኣብ ንወጻሉ ግዜ ኣዝማዳ፣ መሳርሕታ፣ ደቂ ቤት ትምህርታ፣ ገለ ገለ ዝረኸበቶ ሰብ እያ ተፋልጠኒ። በቶም ተፋልጠንን በቲ ጽቡቕ ባህርያታን ተዓፊነ። ተዓፊነ። ሰሊ ሓወይ፣ ከምዚኣ ዓይነት መቋረጺት ምኽንያት ናይ ፍቕሪ መጀመርታ ግዜ ብኣቤል እንድየ ዝሪኣ ዘለኹ። ንስኻስ ንራህዋስ ኣብቂዕና ኣለና ክትብላ? ደንበር ትዛረቦ ዘለኻ ርድኣካ ኣሎ እዩ? ኣቲ ጓል፣ ዕድመን ጥዕናን እንተ ደኣ ሂብና፣ በዚ ወዲ እዚ ገለ ጉድ ክንርእን ክንሰምዕን ኢና። ንራህዋ እንተ ደኣ ገዲፍካያ፣ ደውካ ክትጨኑ ኢኻ። እሺ። ራህዋ ኣብ ፍቕሪ ናይ መወዳእታ ዕድልካ እያ። ንሳ ከማን ንዓኻ ጸይራ ትኸይድ ኣላ። እሳ ዘይገደፈትካስ ንስኻ ክትገድፋ? ንስኻስ ንራህዋ ፍቕርና ኣብቂዑ ኣሎ ክትብላ? ኣቤልሲ፣ ካብ ክትግደፍ ሓሊፍካስ ንመን ኢኻ ክትገድፍ? እሞ ብዛ ዘለናዮ ዓለም ናይ ፍቕሪ ጉዳይ ኣብቂዑ ኣሎ ማለት እዩ። ወይለይ፣ ወይለይ። ኣነስ ምኽሪ ክትልጉስለይ ኢለ እምበር ክትጸርፉንን ዓይነት ምኽሪ ኢና ክንህበካ ደሊኻ። እስከ ሕራይ፣ ንምንታይ ኢኻ ሕጂ እዚ ጉዳይ ትነግረና ዘለኻ? ዋ! ኣነ ነብሰይ ኣይገብረልህን እዩ። ንራህዋ ገዲፈካ ክብላ ኣነ ኣይክእልን እየ። ኣብ ክንደይ ኮንካ ትዛረበለይ? ኣታ ሎሚ እዚ ሕማምካ ገዲድካ ይመስለኒ። ዝቐደመ ከይኣኽለካስ ሕጂ ኸኣ ካልእ ዝገደደ ትውስኸሉ። ሕራይ ኣቤል ሓወይ፣ እንታይ ኢሉ እዩ ክዛረበልካ? ራህዋ ነብሲ፣ ኣቤል ብተፋልጥዮ ቤተሰብክን ኣዝማድክን መሓዙትክን በቲ ጥዑም ዝኾነ ጠባይክን ተዓፊኑ ዓቕሉ ስለ ዝጸበቦስ፣ ንዝነበረኩም ናይ ክልቴኹም ፍቕሪ ንኸተቋርጽዎ ኬድካ ንገረለይ ኢሉኒ ኢለ ክዛረበልካ ደሊኻ? የስ፣ የስ! ነዚኣ በለለይ። ነዚኣ ደልየ ጸኒሐ። ሰሌ ዓርከይ፣ ከምዚኣ ጥራሕ በለለይ። ዋ፣ እንታይ ትሓፍር እንዲኻ? ናይ ብሓቂ እዚ ክዛረቦ ዝጸንሐ ክብለልካ ትደሊ ኣለኻ? እታ በጃኻ ኢለካ ቁሩብ ሕፈር። ዋ። ሳብሪ፣ ኪዲ ማዕጾ ክፈትዮ። ዕዮ ገዛ ሒዘ ኣለኹ። ምሽ ወዲእልክኒ? ኪራ ክወጽእ ጸናሕኩ ረኺበ እሰርሕ ኣለኹ። ሳብሪን፣ ናይ እስኪ በጃኺ ክፈትዮ። ካባኺ ሓሊፉስ መን ይኸፍቶ? ወይ እዛ ቆልዓ። ኣቤል፣ እዛ ናይ ሲዳው ስልኪ ቁጽሪ ትህልወካ ዶ ትኸውን? ሎምስ ገለ እያ ኮይና። ኣታ ኣቤል ሓወይ ንዓና ርኣያ እምበር ኣብ ልኡኽሲ ክትነፍዕ መዓት እያ ከማን። ከምኡ ተገበረት ከማን ሓቂ እያ ሰማር። በዓል ኣቤል ኣብዚ ገዛ ንመዓልቲ ክንደይ ግዜ እዮም ዝመላለሱ? እዛ ፀሓይ ክትፅላኣካ፣ ትራንስፖርት የለ ገለ የለ በቃ። እውይ እውይ እውይ፣ ከምኣ ክዛረብ እናበልኩ ቀዲምክኒ። ኣታ ንዓኻ ትራንስፖርት ሃልዩ ኣይሃልዩ ኣይንታይካን እዩ። ብዛዕባ ምእራግ ጫማኻ ድዩ ዝዛረብ? ካብ ትድውለለይ ክሳብ እዛ ሕጂ ኣብቲ ጽርግያ ፍጭም ኢለ ክጽበ ውዒለ። እዚ ሰሌ ይበሃል። ሃይ። እዚ ኸኣ ኣቢ ይበሃል። እዚኣ ኸኣ ሜሪ መሓዛ እያ። ኣበይ ትነብር መሓዛኺ ደኣ እዚኣ? ኣበይ ዓቑርክያ ነይርኪ? ኣብ መላእ ህይወተይ ከማኺ ትጽብቕ ጓል ኣጓኒፋትኒ ትፈልጥን እያ። ኦ። ብሓቂ? ይብለኪ እንድየ ዘለኹ። ንስኺ ካብ ዋሽንግተን ዲሲ ኣሜሪካ ዲኺ መጺኺ? ንሱ ደኣ በየናይ ዕድለይ ክረኽቦ? እሞ ካብ ጀርመን ወይ ካብ ስዊድን? ውይ። ኣንተ ትኾንካ ደኣ ወዲ ኤሮፓ ትመኒኻለይ። ኣነ ከማን ኤሮፓ ኣይፈቱን እየ። ኣነ ኣሜሪካ እየ ዝፈቱ። ኣሜሪካ፣ ኣብ ኣሜሪካ ከማን ዋሽንግተን ዲሲ እየ ዝፈቱ። ንስኺ ትመስሊ ጽብቕትስ ኣብዚ ኣብ ኣስመራ ትቕመጢ ኣለኺ? ኣብ መላእ ህይወተይ ከማኺ ትቕንጂ ጓል ርእየ ኣይፈልጥን እየ። ብዙሓት ኣወዳት እዮም ከምኡ ዝብሉኒ። ብዛዕባ ትራንስፖርት እንታይ ክትብሊ ጸኒሕኪ ሜሪ ሓፍተይ? ዋ። ይገርም እኳ እዩ። ታክሲ ክጽበየልኪ ኣብቲ ገዛውትና ጠጠው እብል። ሓደ ብገለ መጺኡ ይማልኣኒ። ኣብታ ታክሲ ከለኹ ቴሌፎን ካብ ኣሜሪካ ካብ ዊሊ ትድወለኒ። ኣነ ኸኣ ኣብታ መኪና ከለኹ ክዛረብ ስለ ዘይብለይ ነቲ ታክሲስታ ጠጠው ኣብላ ኢለ ዘረባ ይጅምረልኪ። ደሓር እቲ ታክሲስታ ዘረባ ይጅምረልኪ። ደሓር ከኣ ኣነ ዕጽዋ ክብል ዊሊ ዘረባ ክንውሕ ተረባሪብና። ከይዓጽዋ ከኣ ዊሊ ባዕሉ እዩ ደዋሊ። ደሓር እቲ ታክሲስታ እዚ ትዛረብዮ ዘለኺ መታን ከይንሰምዓኪ ካብዛ ታክሲ ውርድ ኢልኪ ዘይትዛረቢ ይብለኒ። ኣነ ኸኣ ዝሓለየለይ መሲልኒ ሕራይ ኢለ ውርድ ተበልኩስ እዚ ታክሲስታ ገዲፍኒ ምርቅፍ ኣይብልን። ኣነ ከመይ ሓሪቐ ኣለኹ መስለኪ። መን እዩ ውሊ? እውይ ዊሊ ንሱ ኸኣ ኣብ ኣሜሪካ እዩ ዝቕመጥ። ብዛዕባ ዊሊ እንታይ ትብልካ ንዓኻ? እንግሊዝ ጽቡቕ ኢኺ ትዛረቢ ማለት ኢኺ። ያ። ኣብቲ ብዙሓት ጽቡቓት ኣዋልድ ዝመሃራሉ ቤት ትምህርቲ ዲኺ ትመሃሪ? የስ። ስምዕኒ እንዶ ክሓተኪ። ንምንታይ ኢኺ ታክሲ እንዳኸደት ደው ኢልኪ ክትዛረቢ መሪጽኪ? ውይ፣ ኣታ ካበይ ኢኺ ጓለይ ኣምጺኽለይ? ብሕጊ ኣብ መኪና እንዳኸድካ ከለኻ ቴሌፎን ምዝራብ ኣይፍቀድን ይመስለኒ። እዋ፣ ንስኺ ዲኺ ትዝውርያ ነይርኪ? ውይ፣ ኣታ ኣነ ካብ ዝወዓልኩ ወንበር ከፊኦምኒ። ታውን ክዳ ንስኺ ታክሲ ክዝውር ንዓይ ተመኒኽለይ። እስኺ ትመስሊ ታክሲ ክትስቀሊ ኣይኮነን ክዝውርያ ከማን ኣይግባእክን። ያ፣ ዊሊ ከማን ምስ ነገርክዎ ከምዚ ኢሉኒ። ብጣዕሚ እየ ሓሪቐ ዊሊ። ኣብ ቤት ትምህርትና መምህርና እቲ መኪና ዝሓዘ እዩ ቴሌፎን ክዛረብ ዘይፍቀደሉ ኢላ ምሂራትና። ንስኽስ እታ ታክሲ እናኸደት ክዛረቢ ትኽእሊ ኢኺ። ኣቲ፣ ተኾይኖም እዮም ኣብቲ መዋእለ ህጻናት ነዚ ድምህርዎም ዘለዉ ጓለይ። እወ። እስኺ ሕጅስ መልስ ክፍለጥ ኢልኪ? ኣንቱም ሰባት፣ ኣነ መዋእለ ህጻናት ኣይኮንኩን ዝመሃር። ኣነ ከማን ሙሉእ መዓልቲ ክጽበ ውዒለ ብእግረይ ሰፋሕ እናበልኩ እየ መጺአ። ግን ክነግረኩም፣ እስኺ ትመስሊ ጽብቕቲ፣ ሓደ ብማኪና ዘመላልስ ዓርኪ የብልክን? ዓርኪ የብለይን ኢላትካ ድያ? ዘመላልሱ ደኣ መሊኦም እዮም። ግን ዕላሎም ስልችወኒ። ካብ ንሳቶም ከብጽሑኒ ኸኣ ታክሲ ይመርጽ። እምበር ኣነ እንድሕር ደኣ ደዊለሎም ጥብ እዮም ዝብሉኒ። እምበር ከ ዘብጽሕ ማኪና ዘለቶ ዓርኪ የብልክን? ብዘይ ዕርክነት ከብጽሑኒ ዝኽእሉ ብብዝሒ እንዳሃለዉኒ እሞ እንታይ ገዲሽኒ ኣነ በዓል መኪና ዓርኪ ዝሓዝኩ። ሰብ ማካይን እንተ ደኣ ሰልችዮምኺ ንቕያርን ፈተነን ሓደ ድኻ ኣጋር ዘይትሕዚ። ኣጋር? ኣጋር ዲኻ ኢልካ? ውይ፣ ሕሰቦ እሞ፣ ኣጋርሲ ካብ ጸሓይ ኣየጽልል፣ ካብ ማይ ኣየዕቅል። ፈቐዶ ጽርግያ ንዓይ ኮለለል ከብለኒ፣ ሜሪ ጫማ እግረይ ክሓቅቕ። ኣቤል፣ እዛ መሃዘይ ፈቲኻያ ኣለኻ መስለኒ። እዚኣ ትመስል ደኣ እሞ ኣበይ ክትርከብ? ንሳ ደኣ ሕራይ ምበለትካ ነይራ። ግን መኪና የብልካ። ንዓኣ ዝኸውን ትራንስፖርታን መመሸጢኣን ዝኸውን ገንዘብ የብልካ። እንታይ ደኣ እዩ ዝግበሮ? ልዕሊ ንብረትን ገንዘብን ፍቕሪ እዩ ወሳኒ። እንታይ ኢልካ? ፍቕሪ። ፍቕሪ ንዓይ ኣዝማልቶ ኮነኒ። ኮነካ። ፍቕሪ ንዓይ ጨና ኮነኒ። ኣይኮነክን። ፍቕሪ ንዓይ ሂማንሄር ይኾነኒ ድዩ? ኣይከውን። በጃኻ ኢለካ። እዛ ዘረባ ካልኣይ መዓልቲ ከማን ከይትደግማ። ኣነ ገንዘብን መኪናን ዘይብሉ ወዲ ኣይፍትወንን እዩ። እሺ፣ ሓራይ፣ ሓራይ። እሞ ኣነ ሕጂ ኣኼባ ኣላትኒ ክገድፈካ። ካልኣይ ኣብ ናይ ስራሕ እዋን ኣብ ስራሕ ኣይትምጻኒ ኢለ ክንደይ ግዜ ነጊረኪ። በጃኻ፣ ኣነ እዚ ናትካ ቫይረስ ክሓልፈኒ ይደልኒ ከይትልክመኒ። ወይለይ እዛ ወዲ፣ ትም ኢለ ዝሰማዕኮስ ትም ኢላ እባ ኣይትፍኖ። ኣነ ዝፈትወካ ዓርከይ ስለ ዝኾንካ፣ ከመይ ሓዲርካ፣ ከመይ ውዒልካ፣ ብኣካል መጺአ ክብለካ ስለ ዝደለኹ እየ። ሰሌ ዓርከይ፣ ኣብ ደሞዝ ዝምለስ ደኣ ገለ ዘይትርእየለይ። ናይ ብልቤ ጥር ትብል ሳንቲም የብለይ። ብጥሜት ክወድቕ እየ ዘለኹ። ንገዛ መምለሲ ናይ ኣውቶቡስ ከማን የብለይ። ትማሊ ደይኮንካን ደሞዝካ ወሲድካዮ? እንታይ ኢኻ ትኸውን ዘለኻ? ዝቐደመ ዘይመለስካ ሕጂ ከኣ ካልእ ተወሳኺ ደሊኻ? ኣታ እንታይ ኢኻ ወደይ ንስኻ? ንሱ ደኣ ጠቒሊሉ ሕሳብካ ክኸፍለካ እንድዩ። ምናልባት ኣነ ዘይፈልጦ ከሎ እንዳበልካ ምስራሕ እንተጀሚርካ ግን ንገረኒ። ወይለይ። ኣታ ኣላትካ እባ ከኣ እታ መታለሊ ስራሕ። ኮለል እንዳበልካ ክትሰርሓ ከም ዘላትካ ርሳዕ ኣሎ። ርኢኻ? ልቢ እንተሓደረ እዩ ዝበቁል ክብልዎ ከምዚ ናትካ እዩ። ሎሚ ሎሚ ክትልብም ትጅምር ኣለኻ። ሰብ ክነብር እንተ ደኣ ኮይኑ ክልተ ሰለስተ ስራሕ ክትሰርሕ እዩ ዘለካ። ክልተ ሰለስተ ስራሕ? ዳምዳም ኢልካ ገንዘብ ክትእክብ ተጀሚርካ እሞ ርግጸኛ እየ ካብታ ሳልሰይ ስራሕካ ክትዕርፍ ምዃንካ። ኣየነይቲ ሳልሰይቲ ስራሕ እየ? ናይ ብሓቂ ድያ ሳልሰይ ስራሕካ ጠፊኣትካ? ልመና፣ ክምብንና። ገንዘብ ባሪያ ኣለ። እዚኣ ባለቂ ሓና ኣብ ደሞዝ ክበካ እየ። እዚኣ ስራሕካ እንደ። መቸም ንእሽተይ መንገዲ ተረኺብካ ሰቕ ኢልካ ክትፍኖ። ሄሎ። እዘን ዘይጠቕማ ኣዊትካስ ክንዲ ሰሚናር ትገብረለይ? ደሓር ከኣ እቲ ተዋርደንን ጸርፈንን ኣብ ጣውላ ተነዋራርዶ ኣነ ዝእውደካ ምበዝሐ። ሓቂ። ብድሌትካ ኣወራርዶ፣ ኣነ ዝእውደካ ገንዘብ ንዝመጽእ 100 ዓመታት ከማን ከፊልካ ኣይትውድኦን ኢኻ። ያ በጃኻ ኢለካ። ሕጂ እሞ 5 ደቂቕ እንተጸኒሐ ኣብዛ ቤት ጽሕፈትካ ክወድቀካ እየ። ሽኮርያ ከይትለዓለኒ። ግደፈና በጃኻ ኢለካ። ዋ፣ ንስኻ ንባዕልኻ ሽኮርያ ሽኮርያ ኣላትኒ ክትብል። ኣታ እንታይ ትገብርና ሰልጢና ወደ። ብዝኾነ፣ እዚ እውን ከም ዘይትመልሰለይ ይፈልጥ እንዴ፣ ግን ናይቶም ስድራኻ ምረቓ ብፈጣሪ ከኣ ንጽድቂ ትኾነኒ። ነዘን ዘይጠቕማ ሂብካስ ክንዚ ዲስኩር ተብዝሕ። ደሓር እሞ እንዳ ሰማራ ራኽበና። ኡፍ። ይሄ ጎበዛይ፣ እንታይ ደኣ እዘን ናይ መናእሰይ ሳንቡእ ጠሊመናኻ ድየን? ዘለኒ ጥሜት ከይኣኽለንስ ናባኻ ክመጽእ ከኣ ክንድዚ ክደክም። መን ምምጻእ ኢሉካ? እዚ ናይ ስራሕ ቦታ ምዃኑ ትርስዖ ኢኻ። ሓቀይ እዛ ዘረባ ዶ ቀጻሊ ትደጋግማ ኣለኻ? ኩላትና እኮ ሰራሕተኛታት ኢና። በይንኻ ዲኻ ትሰርሕ ዘለኻ? እዋ። እሞ ናይ ብሓቂ ሰራሕተኛ እንተኾንካ ንምንታይ ኢኻ ኣብዚ ናይ ስራሕ ሰዓታት ኣብ ስራሕካ ዘየለኻ? ናትካ ጸገም እኮ ዝኾነ ስራሕ ኣብ ቤት ጽሕፈት ኮይንካ ዝስራሕ ጥራሕ እዩ ዝመስለካ። እታ ናተይ ትብላ ደሞዝካ እትኽፈለላ ስራሕ ግን ኣብ ስራሕካ ኮንካ ንዝመጹኻ ሰባት ጉዳይ ምስላጥ።